ኣብ ኣስቴር 2 ፍቕዲ 15 ከነንብብ ኢና። ንዓ ብኣ ክጅምር ማለት እዩ። ተስፋ ኣምላኽ፣ ንተስፋ ኣምላኽ ምጽባይ። ንኣስቴር ጓል ኣቢሃይል ሓወቦ ማርዶካይ ከም ጓሉ ዝሓዛ፣ ናብ ንጉስ ክትኣቱ ተራኣ ምስ በጽሐ፣ ብጀካ ሄጋይ እቲ ናይ ንጉስ ስሉም ሓላው ኣንስቲ ዝበላ ካልእ ኣይደለየትን። ኣስቴር ከኣ ናብ ዓይኒ እቶም ዝረኣይዋ ኩላቶም ተፈተወት። ኣሜን። እግዚኣብሔር ይመስገን። ኣብዚ ቃል ክንርኢ ከለናስ፣ ማርዶካይ ብብዙሕ ነገር ንኣስቴር፣ ጓል ሓዉ ምዃና ኣይፈልጥን እዩ ነይሩ። እቲ ንጉስ ክወስዳ ከሎ ኣይሁዳዊት ምዃና እውን ክትፍለጥ ኣይትደልን። ብድቡቕ ዝተሓብአ ነገር ወይ ድማ ዝተሸፈነ ነገር ኮይና እያ ትመጽእ ዘላ። ግን ጽብቕቲ ስለ ዝነበረት ኣብቲ ናይ ኣስቴር ክኣቱ ኣይደልን። ኣብቲ መጽሓፍ ኣስቴር እታ ኣድልያትኒ ዘላ ግን ኮት ገይረ ክወጻልኩም ምእንተን ኣይተደለየትን ነይራ። ብሕቡእ ግን እንታይ ኮይና ነይራ? ኣብ ናይ ንግስነት ቦታ ትጽጋዕ ነይራ። ማርዶካይ ግን ሓደ ነገር ኢልዋ። ምኽንያቱ ገለ ገለ ግዜ ፍትወት ነብስና ይመጸና እሞ ወይ ንፈርሕ እሞ ንሕባእ ንደሊ። ናይ እግዚኣብሔር ምኽሪ ዘለዎ፣ ናይ እግዚኣብሔር ሓሳብ ዘለዎ፣ ናይ እግዚኣብሔር ጽዋዓ ዘለዎ ግን ተደቢቑ ኣይድበቕን። ምኽንያቱ እንታይ ይገብር እዩ? ሓደ ግዜ ይወጽእ እዩ። ኣሜን። ሓደ ግዜ ይወጽእ እዩ። ሕጂ ግን እንታይ እቲ ኣስቴር ግን እንታይ እቲ ምስጢራ ትበልኩም? ኣብዚኣ ደስ ትብለኒ ቃል እንታይ ኣሎ? ብጀካ ድምፂ ሃጋይ ካልእ ኣይትሰምዕን። ብጀካ ድምፂ ሃጋይ። ሃጋይ ዝነበረ እንታይ ዝገብረላ ዝነበረ? ኩሉ ነገር ዝቕርበላ፣ ናብቲ ንጉስ እውን ኩሉ ነገር ዘዳልወላ። ሓንቲ ድምፂ ጥራይ ትፈልጥ እሳ፣ ድምፂ ሃጋይ። ብሩኻት፣ ንሕና ኸ ድምፂ መን ንደሊ? ድምፂ ሰባት፣ ድምፂ በለኩም፣ ድምፂ ካልእ፣ ድምፂ ከባቢና፣ ድምፂ ዝርብሸና፣ ድምፂ ዘለናዮ። ኣይናይ ድምፂ ናባና መፅእ? ድምፂ መን? ድምፂ እግዚኣብሔር። ኣሜን። ድምፂ እግዚኣብሔር እንታይ እዩ? ቃል እዩ። ድምፂ እግዚኣብሔር ክመፅእ ከሎ ብምንታይ መፅእ? ብቃሉ። ቃሉ እወን ሓቅንን ኣሜን እዩ። ድምፂ መን? ድምፂ እቲ ልዑል፣ ድምፂ ኣምላኽ። ቃል ኣምላኽ ከዓ እንታይ ማለት እዩ? ድምፂ ኣምላኽ እዩ። ስለዚ እንታይ ትገብር ነይራ ኣስቴር ተልና? ድምፂ ካልእ ንክትሰምዕ እንታይ ትገብር ነይራ? ኣይትፈቅድን እያ ነይራ። ኩሉ እቲ ሃጋይ ዝብላ ነገር እንታይ ትገብሮ ነይራ? ኣብ መዓልኡ ተውዕሎ ነይራ። እዚ ቃል እዚ ኣብ መዓልኡ ከተውዕሎ እንዳረኣናያ ክንከይድ ከለኻ ኣብ መጨረሻ እንታይ ኮይና ማለት እዩ? ኣብ ዓወት ክትበጽሕ ወይ ድማ ንኣይሁድ ንምድሓን ክትከውን ከለኻ ንሪኣ ነይራ። ዝርብሻ ነገር ብዙሕ ነይሩ እዩ ከባቢኣ። ትሪኦ ነገር ብዙሕ ነይሩ እዩ ከባቢኣ። ግን ናይ ማንም ድምፂ ሰምዐትን። እንታይ እያ ትሰምዕ ነይራ ግን? ድምፂ ሃጋይ እያ ትሰምዕ ነይራ። ንሕና ከዓ ድምፂ መን ክንሰምዕ ገባና? ድምፂ እቲ ልዑል። ድምፂ እቲ ልዑል ከዓ እንታይ እዩ? ቃል እዩ። ኣብቲ ቃል እንድሕር ተወኪልካ፣ ኣብቲ ቃል እንድሕር ደኣ ተሰሪትካ፣ ኣብቲ ቃል እንድሕር ደኣ ኣለኻ፣ ንፋስ መጽእ፣ ማዕበል መጽእ፣ እንታይ ኣይገብረካን? ኣየጋጭወካን፣ ኣየናውጸካን እዩ። ምኽንያቱ እንታይ ኮንካ? ስታንድ ኮንካ። ኣበይ? ኣብቲ ቃል። እቲ ቃል ከመን እዩ? ጎይታ ባዕሉ። ቃለይን ኣነን ሓደ ኢና ኢሉ። ኣሜን ኣለና። ቃለይን ኣነን ሓደ ኢና። ቃሉ ህያው። ቃሉ እንታይ ይገብር? ነቲ ምዉት ህያው ይገብር። ስለዚ ቃል ኣምላኽ ንዘለኣለም ጸኒዑ እዩ ዝነብር እሞ እንታይ ክንገብር ኣለና? ንተስፋ ኣምላኽ ምጽብባይ ክንብል ከለና ኣብቲ ቃሉ ኩሉ ግዜ መዓልታዊ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ኣምላኽ በዚ መዓልቲ እዚ እንታይ ይብለኒ? እግዚኣብሔር በዚ መዓልቲ እዚ እንታይ ይዛረበኒ? እግዚኣብሔር ክዛረብ ብሰባት ይዛረበካ እዩ። እግዚኣብሔር ክዛረብ ብሕልሚ ይዛረበካ እዩ። እግዚኣብሔር ክዛረብ ብቆልዓው ብኣድጉ ይዛረብ እዩ። ብዝተፈላለየ ነገር ይዛረብ እዩ። ሓለፋ ኩሉ ግን እግዚኣብሔር ዝዛረብ ኣበይ እዩ? ኣብ ቃል። ሕጂ ንቃሉ ሓለፋ ኩሉ ንቃልካ ኣብ ልበይ ዓቁር እዩ። ስለዚ ጽን ድብል ድምፂ ዝዓቁር ልቢ ውሽጥና መንፈስና ናይ እግዚኣብሔር ድሌት ናይ እግዚኣብሔር ሃቐና እንድሕር ኣሎ ኮይኑ እግዚኣብሔር መዓልታዊ ይዛረበና፣ እግዚኣብሔር መዓልታዊ ይምዕደና፣ እግዚኣብሔር መዓልታዊ የናግፈና፣ እግዚኣብሔር መዓልታዊ ይፍውሰና፣ እግዚኣብሔር ካብ መዓልታዊ ናይ ምድሓን መንገዲ የርእየና። ኣሜን። ስለዚ እዚኣ ርእየያ ኣለኹ ማለት እዩ። ሕጂ ካብተን ሓንቲ ተስፋ ኣምላኽ ምጽብባይ፣ ተስፋ ኣምላኽ ክንጸባበዮ ተኮይና ኣብ ምንታይ ኢና? ቃል ኣምላኽ ጸኒዕና ደው ምባል ማለት እዩ። ድሕር በሊዕካ እንታይ ትኸውን ኢኻ? ኤልያስ እንታይ ኢሉ? ምስ በልዐስ እንታይ ገበርኩ? ምስ በላዕኩስ በርታዕኩ ኢሉ። ኣሜን። ኤልዛቤል እኮ ብብዙሕ ነገር እያ ተሳድዶ ነይራ። ጸላይ ኩሉ ግዜ ክፍክር ከሎ ሎሚ ይብለካ፣ ንጽባሕ እዩ ዝብለካ። ሎሚ ዳ ኣለኻ እያ ጠጠው ኢልካ። ጠጠው ስለ ዝበልካ ምንም ኣይገብረካን እዩ። ከም ደይ ትበጽሓ ወይ ድማ ፍርሓት ክዘርኣካ ተልዩ ንጽባሕ ኤልዛቤል እታ ደብዳቤ ኣጻፋ ካላታ እያ ንጽባሕ ከምዛ ግዜ እዚኣ። ኖ፣ ሽዑ ግን ኣይበለትን። ኤልያስ ግን እንታይ ገይሩ ሽዑ? ከቢድ ድቃስ ወደቖ፣ ደኸመ እሞ ምስ በልዓ ግን እንታይ እዩ? ርእሱ እምኒ፣ ሳርማ፣ ማይን ቅጫን ምስ በልዐስ እንታይ ገበረ ኢሉ? በርትዐ። ስለዚ ቃል ኣምላኽ ካብ ብርታዐና እንታይ፣ ካብ ድኻምና እንታይ ይገብረና እዩ? የበርትዓና እዩ። ጠፋእኩ ካብ ምባልካ እንታይ ይገብረና እዩ? የድሕነና እዩ። ኣለኹ እዩ ድብለካ። ኣብ ጠፋእኩ ዝበልካሉ ግዜስ ኣለኹ፣ ኣይገድፈናን እዩ። ኣሜን። ስለዚ ሓለፋ ኩሉ ንቃል ኣምላኽ ክንብጎ፣ ሓለፋ ኩሉ ንቃል ኣምላኽ ክንሕዞ፣ ሓለፋ ኩሉ ከዓ ንቃል ኣምላኽ ክንጸምኦ ይግባኣና እዩ። ኣሜን። ሃሌሉያ። መሳፍንቲ 4:14፣ ካብ 14 ስጋብ 22 ኣሎ። ዲቦራ ድማ ንባራቅ፣ እታ እግዚኣብሔር ንሲሰራ ኣብ ኢድካ ዝሃበላ መዓልቲ ሎሚ እያ እሞ፣ ተንስእ፣ እግዚኣብሔር ዶ ቀቅድሜኻ ወጺኡ ኣየሎን? በለቶ። ሽዑ ባራቅ ደድሕሪኡ ኸዓ 10,000 ሰብ ካብ ከረን ታቦር ወረደ። እግዚኣብሔር ድማ ንሲሰራን ንኹሉ ሰረገላታቱን ንኹሉ ሰራዊቱን ኣብ ቅድሚ ባራቅ ብስሕተት ሴፍ ኣሸበሮ። ሲሰራ ኸዓ ካብ ሰረገላኡ ወሪዱ ብእግሩ ሃደመ። ባራቅ ድማ ደድሕሪ ሰረገላታትን ደድሕሪ ሰራዊትን ሲሰራ ስዒቡ ክሳዕ ሓሮሼት ጎይም ሰጎጎ። ብዘሎ ሰራዊት ሲሰራ ኸዓ ብስሕተት ሴፍ ወደቐ፣ ሓደ እኳ ኣይተረፈን። ያቢን ንጉስ ሓጾርን ቤት ሔበር ቄናዊን ኣብ መንጎኦም ሰላም ነበረ እሞ፣ ሲሰራ ብእግሩ ናብ ድንኳን ያዔል ሰበይቲ ሔበር ቄናዊ ሃደመ። ያዔል ድማ ንሲሰራ ክትቅበሎ ወጺኣ፣ "ጎይታይ፣ እቶ፣ ናባይ እቶ፣ ኣይትፍራህ" በለቶ። ናብኣ ድማ ናብ ድንኳን ኣተወ፣ ንሳ ኸዓ ወንጮ ኸደነቶ። ንሱ ድማ፣ "ጸሚኤ እየ እሞ፣ በጃኺ ሒደት ማይ ኣስትይኒ" በላ። ንሳ ኸዓ ሓርቢ ጸባ ፈቲሓ ኣስተየቶ፣ ኸደነቶ እውን። ንሱ ድማ፣ "ኣብ ደገ ድንኳን ደው በሊ፣ ክኸውን ድማ እዩ፣ ሰብ መጺኡ፣ 'ኣብዚ ዶ ሰብ ኣሎ?' ኢሉ እንተሓተተኪ፣ 'የልቦን' በሊ" በላ። ንሱ ድቃስ ውሒጥዎ ህልያቱ ጠፊኡ። ሽዑ ያዔል ሰበይቲ ሔበር ሽኻል ድንኳን ወሲዳ፣ ሞደሻ እውን ኣብ ኢዳ ሒዛ፣ ቀስ ኢላ ናብኡ ኣተወት። ነቲ ሽኻል ኣብ መትልሑ ተኸለቶ፣ ናብ ምድሪ ድማ ኣተወ፣ ንሱ ኸዓ ሞተ። እንሆ ድማ፣ ባራቅ ንሲሰራ ክሰጎ ከሎ፣ ያዔል ክትቅበሎ ወጺኣ፣ "እቲ ንስኻ እትደልዮ ዘለኻ ሰብኣይ ከርእየካስ ንዓ" በለቶ። ናብኣ ድማ ኣተወ። እንሆ ኸዓ ሲሰራ ሞይቱ ወዲቑ ነበረ፣ እቲ ሽኻል እውን ኣብ መትልሑ ነበረ። በታ መዓልቲ እቲኣ ድማ ኣምላኽ ንያቢን ንጉስ ከነኣን ኣብ ቅድሚ ደቂ እስራኤል ኣዋረደ። ንያቢን ንጉስ ከነኣን ክሳዕ ዘጥፍእዎ ኸዓ ኢድ ደቂ እስራኤል ኣብ ልዕሊ ያቢን ንጉስ ከነኣን እናረዘነት ከደት። እግዚኣብሔር ይመስገን። እዚ ቃል ክንርኢ ከለና ኣብዚኣ ሓንቲ ቃል ፍልይ ዝበለት ንሪኣ። ብዛዕባ ሓንቲ ኣደ፣ ጅግና ኣደ ኢና ንሪኣ። ያዔል ትበሃል። ብዙሕ ግዜ ሰበኽቲ ክሰብኩ ኣይሰምዓን እየ። ብጣዕሚ እያ ተድንቕ። ሃዋይ ናይዛ ሰበይቲ እዚኣ ሲ፣ ናይዚኣ ምስጢር ናይዛ ሰበይቲ ክንሪኦ ከለናስ ዘሴም ምስ ዳዊት ህይወት ዘለዋ ሰበይቲ እያ። ዘሴም ህይወት ምስ ዳዊት፣ ክንድቲ ናይ ዳዊት እኳ እንተዘይኮነስ፣ ግን ዘሴም ምድሓን ናይ ኣይሁድ ደምፀት እያ፣ ምድሓን ዝገበረት እያ። ብብዙሕ ነገር መከራ ክሓልፉ ከለውስ ግን ጥበበኛ በላሕ ዝነበረ ሰበይቲ እያ። ብጣዕሚ እያ ደስ ትብለኒ። ያዔል ብዙሕ ግዜ ዘይትስምዕ፣ ብዙሕ ግዜ ኣብ መጽሓፍ ቅዱስና ሸለል ኢልና ንሓልፍ ኢና። ተፈቲሽና ግን ብብዙሕ ነገር ኢና ንረኽባ። ዲቦራ ተስእ ክትብሎ ከላስ በቃ ብሰበይቲ ከይትሰዓር እያ ትብሎ። ግን ኣብቲ ዓወት ክተብጽሖ ዝኸኣለት ከዓ መን እያ ተልካ ሰበይቲ እያ። ኣሜን። ስለዚ መንፈስ ኣምላኽ ብወድን ብጓልን ከም ዝሰርሕ ትኣምኑ ዲኹም? መንፈስ ኣምላኽ ኣብ ኩሉ እዩ። መንፈስ ኣምላኽ ወዲ ኣይኮነን፣ መንፈስ ኣምላኽ ኣብ ጓል ኣይኮነን። መንፈስ ኣምላኽ ኩሉ እዩ። ኣሜን። ስለዚ እዚኣ ሰበይቲ ዲቦራ ከይትሰዓር ተስእ ክትብሎ ከላ ንባራቅ፣ እሱ እንታይ ክገብራ ከሎ ኢና ንሪኣ? ምሳይ ተደይ ትወፂ ክብላ ምስ ፀንሐስ፣ ኣብ መጨረሻ ተዓወት ንሪኦ ከዓስ መን እያ ተዓወት ከተምፅእ ከላ ንሪኣስ? ያዔል እያ። ኣብ ኢድካስ እንታይ ኣሎ? እዛ ቃል እዚኣ፣ ኣርእስቲ እዚኣ ብዛዕባ እዛ ናይ ያዔል ሂበያ ዘለኹ፣ ምዕያይ ኣይተቋርፅ። ምዕያይ ኣይቋረፅን እዩ። ኣብ ቅድሚ እዞም ደቀ መዛሙርቲ ክሪኦም ምስ ፀናሕኩስ፣ እቲ ቃል ሒዘዮ ዝመፃኹ ኣብኡ ኣሎ ክትንክፎ እየ። ብጣዕሚ እዩ ደስ ኢለኒ። ምኽንያቱ ብሩኽ ሓወይ ምዕያይ ኣይተቋርፅ። ኣሜን። ምዕያይ ኣይቋረፅን። እቲ ሰፊ ሰበይቲ ኣይተቋረፅን እያ። ክዳን ደቃ ዝተቐደደስ ኩሉ ግዜ እያ ትሰፊ። ኣይተቋረፅን እያ፣ ምኽንያቱ ደቃ ዓሪቖም ከይረኣዩ። ስለዚ ቤት ኣምላኽ ከዓ ምዕያይ ኣይተቋረፅን እያ። ምኽንያቱ እንታይ ከይንኸውን? ከይንፀንት። ንሕና ግን ንብዙሓት ተፀዋዕና በረኸት ስለ ዝኾነ፣ ሓወይ ምዕያይ ኣይተቋርፅ። እዛ ሰበይቲ እዚኣ ግን እንታይ ኮይና ምዕያይ ዘየቋርፅ ኢልናስ፣ እንታይ ኣሎ ኢድካ ወይ ድማ ምዕያይካ ኣይተቋርፅ ዝበልና እዛ ሰበይቲ ክልተ ነገር። ኣግነት ናይ ዓድና ምናልባት ብሰራዊት ብብዙሕ ሓሊፍኩም ትኾንኩም፣ ኣግነት ክኸዱ ከለዉ እዞም ናይ ሰበኽ ሳግም ህይወቶም ጠቕሊሎምዎ እዮም ዝኸዱ። ኩሉ ግዜ እንታይ ዝኾነት እያ ተጠቕሊላ እያ ትኸይድ። ሸኻል ኣለዋ፣ ሞዶሻን ሸኻልን ጥራይ እዮም ሒዞም ዝኸዱ። እታ ጨርቂ ኩሉ ግዜ ዝተሰርሐት እያ። ከይዶም በዓል ኣብርሃም ድሕር ርኢናዮም ኣብ ኣግነት እዮም፣ ኩሉ ናብሮም ኣብ ድኳን እዩ ነይሩ። እዛ ድኳን ንብላ ዘለና ኣግነት እያ። እታ ኣግነት ተጠቕሊላ፣ ጨርቂ ተጠቕሊላ ትኸይድ እሞ ኣብዚ ኣባጊዖም ቀለብ ተረኺበን ኣሓዎም ይነብሩ። ምስ ሰኣኑ ኸዓ ኣብ ካልእ ቦታ ከይዶም ይሳጉሙ እሞ ኣብኡ ኸዓ እንታይ ይገብሩ? ይተኽሉ። ከም ብሓድሽ ኩሉ እዩ ቦትኦም። ንሕና ኸዓ ማለት ዝተሓዝአ ቦታ የብልናን። ኩሉ እዩ ቦታና። ኣብቲ ጸልማት ዘለዎ ቦታና ኢና፣ ምኽንያቱ ኣቲና ከነውጽእ ስለ ዝግባኣና። ስለዚ እዞም ሰበኽ ሳግም እዚኣቶም ኩሉ ግዜ ቦትኦም እንታይ እዩ? ናትና ዝብልዎ ቦታ የብሎም። እንታይ ደኣ ኩሉ ግዜ ቦትኦም እዩ። ኣብቲ ማይ ዘለዎ፣ ኣብቲ ሳዕሪ ዘለዎ፣ ኣብቲ ለሰ ዘለዎ ኣባጊዖም እንታይ ገይሮም ይኸዱ? ሒዞም ይኸዱ። ንሕና ኸዓ ኣብቲ ቃል ኣምላኽ ዘለዎ፣ ኣብቲ ዛራ ማይ ዘለዎ፣ ኣብቲ ዘየቋርጽ ዘለዎ፣ ናይ እግዚኣብሔር ህይወት ዘለዎ፣ ኣብኡ ሽታ ክርስቶስ ዘለዎ ኩሉ ግዜ እንታይ ንገብር ኢና? ንርከብ ኢና። ከምኡ ኢና ኸዓ። ኣሜን። ስለዚ እዛ ሰበይቲ እዚኣ ግን ክትከይድ ከላ ኣግነታ ጠቕሊላ ትኸይድ። ኣብ ኢዳ እንታይ እዩ ነይረን እንተልኩም ሽ ሞዶሻ ሸኻልን እዩ ነይረን። ኣብ ኢዳ ምንም ነገር የብላን። እንዳ ኣግነት ገዛ ኣነ ብዙሕ ግዜ ስለ ዝፈልጦ እንዳ ኣግነት ገዛ ኣቑሑት የብሎምን። ኩሉ ናይ ዕንጨት ዝተሰርሐ ነገር እዩ ዘለዎም። ፍንጃሎም እኳ ንባዕሎም ኣብዛ ኢዶም ኣብዛ ሻንጥኦም ኣብታ ረኸቦት ሒዞምዋ እዮም ዝኸዱ። ዋላ ሓደ ነገር የብሎምን። ኩሉ ነገር መዓልታዊ ህይወት መዓልታዊ ነገር ተጠቒሞም መዓልታዊ ዘጥፍእዎ ነገር ተሪኮም ዝቕመጥ ነገር የብሎምን። እዛ ሰበይቲ ግን ኣብ ኢዳ እንታይ ነይራ ኢልና? ሸኻል። ኣብ ኢድካ እንታይ ኣሎ? ብኢድካ ዘሎ ኩሉ ግዜ ኣይተቋርጽን ኢኻ። ኣብ ኢድካ ዘሎ ኩሉ ግዜ ትዓየሉ ኢኻ። ኣብ ኢድካ ዘሎ ኩሉ ግዜ ትነጉደሉ ኢኻ። ኣብ ኢድካ ዘሎ ኩሉ ግዜ ትኸስበሉ ኢኻ። እንታይ ደኣ ሒዝካዮ ጠጠው ኣይትብልን ኢኻ። ድሕር ጠጠው ኢልካ ኣብቂዕካ ኣለኻ ማለት እዩ። ምስ ተወደአ፣ ምስ ተወደአ፣ ምስ ተወደአ ጠጠው ትብል። እግዚኣብሔር እንታይ ኢልዋ? ኤልያስ እንታይ ኢልዋ? ነታ ሰበይቲ ነቢ ዝነበረት ኤልሳዕ፣ ነታ ሰይቲ ነቢ ዝነበረት ሰብኣይ ነቢ ነይሩ እሞ ብዕዳ ተታሒዙ ምስ በለስ ኣብ ኢድክን እንታይ ኣሎ ኢልዋ። ቁሩብ ሒደት ዘይቲ ኢላቶ። ጎይብታት ካብ ጎረባብቲ እንታይ ግበር ኢልዋ? ኣምጽእ ኢልዋ። እቲ መሸጎር ከዓ የኪለ ምስ በለት ዕጸው ኢልዋ። ስጋዕ እቲ ዝመለ ብኡ ጌርካ ሸጥኪ ዕዳ ክኽፈል ብኡ ጌርካ ተነባበር ኢልዋ። ስለዚ ኣብ ኢድና ዘሎ ቀሊል ነገር ዝመስለና፣ ካብ እግዚኣብሔር ዝተቐበልናዮ ህያባት ቀሊል ነገር ዝመስለና፣ እግዚኣብሔር ንነፍሲ ወከፍ መመኽሊትና ሂቡና እዩ። ነናትና ሓደ ዘማራይ ክኸውን ይኽእል፣ ሓደ ናይ ረዳኢ ድኻታት ክኸውን ይኽእል፣ ሓደ ኣገልጋሊ፣ ዝተፈላለየ ናይ እግዚኣብሔር ኣገልግሎት መወዳእታ። ካብዚ ኣብ ፖልፒት ዝግልገል፣ ብሕቡእ ዝግልገል፣ ብስውር ዝግልገል ብዙሕ ኣገልግሎት ኣሎ። ኣብ ኣገልግሎትና በቲ እግዚኣብሔር ዝሃበና መኽሊት ግን እሙናት ንኹን። ኣሜን። ስለዚ ምዕያይ ኣይቋረጽን፣ ዕዮ ኣይቋረጽን። ኩሉ ግዜ ዕዮ ኣሎ። ኣብ ገዛኻ ዕዮ ቋሪጹ፣ ኣብ ገዛይ ዕዮ ቋሪጹ ይፈልጥ እዩ። ኩሉ ግዜ ደቂ ኣለውኒ፣ መዓልታዊ ሰርሕ፣ መዓልታዊ በልዑ፣ መዓልታዊ ለዓል፣ መዓልታዊ ኣቋሪጽና ንፈልጥ ዲና ኣብ ገዛና? ቆልዑት ዘለውና ኣብ ገዛና፣ ዋላ ስድራ ዘለና፣ ዋላ ንገዛ ርእስና ኣብ ገዛና ዕዮ ኣቋሪጽና ኣይንፈልጥና። ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ፣ ናይ እግዚኣብሔር ጽዋዓኻ ዘቋርጽ ኣይኮነን። ስለዚ ነፍሲ ወከፍና ዕዮ ኣለና፣ ነፍሲ ወከፍና ኸዓ ጠጠው ኣይነብል፣ ዕዮ ኣይቋረጽን እዩ። ምዕያይ ደው ኣይነብል ኢለ ኣለኹ። እግዚኣብሔር ይመስገን። ዕብራውያን 16 ራእይ ብሩኽ ዘርኢ። ዕብራውያን 10:36። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ፍቓድ ኣምላኽ እናገበርኩም ኢላ ሕጂ። ፍቓድ ኣምላኽ በየን ኢና ንገብሮ? ፍቓድ ኣምላኽ ልክዕ እዚ ክንዛረበሉ ዝጸናሕና ኣርእስታት። ጽዋዕኻ እግዚኣብሔር ብጽድቂ፣ ብቕድስና፣ ብምልኣት፣ ብፍቕሪ ንሓድሕድና ማለት እዩ። ብትዕግስትኻ፣ ትዕግስቲ፣ ትዕግስትስ ንብዙሕ ኣበሳ ትድያ እሞ ስፍራኻ ኣይትሕደግ። ትዕግስቲ ኣብ ህይወትና ወሳኒ እዩ። ትዕግስቲ ክንደይ የእማና ተደርበየካ፣ ክንደይ ዝናብ ዘንበካ ካብኡ። ዝናብ ማለት ናይ መንፈስ ቅዱስ ዝናብ እዩ። የማናት ክድርበየካ ከሎ ዝናብ መጺኻ እንታይ ይገብረካ? የጥልለካ። መንፈስ ቅዱስ የዝልለካ። ኣብቲ ዕዮ እንድሕር ኣለኻ ኮንካ ኩሉ ግዜ ምድፋእ ኣሎ። ኣብ መዓልታዊ ህይወትና ኩሉ ግዜ ምድፋእ ኣሎ። ኣብ መዓልታዊ ናብራና ኩሉ ግዜ ምድፋእ ኣሎ። ግን እንታይ? ትዕግስቲ። ትዕግስቲ ንብዙሕ ኣበሳ ትድያ እሞ ስፍራኻ ኣይትሕደግ። ኣብ መሐለዊና እንታይ ክንከውን ኣለና? ደው ክንብል ይግባና እዩ። ትዕግስቲ ወሳኒ እዩ ኣብ ህይወት። እዚ ዘለናዮ ተኣኪብና ዘለና ሎም መዓልቲ ትዕግስቲ ተዘይህልወና እዩ ምስተኣከብና ነርና። ሰብ ደድልየቱ ምዝራብ ምደለየ፣ ነናቱ ሓሳብ ክገልጽ ብዝደለየ ጨው ጨው ምበላ። ሓቂ ኩላህና ነንሕድና ሓሳብ ሰላም ተትበሃሉ ንብልሲ ነናቱ ሓሳብ ጸጥ ክትብል ከለኻ ናይ እግዚኣብሔር መንፈስ፣ ናይ እግዚኣብሔር ህላውነት ግን ነቲ ጉባኤ እንታይ ይገብሮ እዩ? ይገዝኦ እዩ። እግዚኣብሔር ይመስገን። ስለዚ ትዕግስቲ ከዓ ኣብ ህይወትና ኣገዳሲ እዩ። ንዕገስ ከም ዝግባኣና። ኣምላኽ ዕጉስ እዩ። ስጋዕ እቲ ናይ ስቕለት ግዜ እንዳኸደ ከሎስ ስቕ ከም ትብል በጊዕ ኣብ ቅድሚ መቀስታስ ኣፉ ኣይከፈተን ኢሉ። ንማሕረድቲ ከም ትኸይድ በጊዕ ከኣ እንታይ ገበረን ኢሉ መሊሱ? ኣፉ ኣይከፈተን። ብጣዕሚ ዕጉስ እዩ ነይሩ። ክንደይ ንዳፋእ ንኸውን? ክንደይ ንሰሓሓብ ንኸውን? ክንደይ ምስ ብዙሕ ማእሰርትና መጺና ንኸውን? ክንደይ ምስ ብዙሕ ቂምታና መጺና ንኸውን? ሓቀይ። እቲ ዘይሓልፍ ግዜ ዘይሓልፍ ቃል ኣይተዛረቡን የሕዋተይ። ግዜ ይሓልፍ እዩ፣ ዝሓልፍ ቃል ግን ኣይተዛረቡን። ስለዚ ትዕግስትስ ንብዙሕ ኣብዛ ተዳእዩ ስፍራኻ ኣይትሕደግ። ስለዚ ብትዕግስቲ ንወርሶስ ብዙሕ ነገር እዩ ዘለና፣ ሓቀይ ምሽ? ኣብታ ትዕግስትኻ እንታይ ኣለዋ? ብፍቕርኻ ንገዝኦ ብዙሕ ነገር እዩ ዘለና። ተተፋቒርና ነንሕድሕድና ብዙሕ ነገር ኣለና። ብፍቕሪ ትቀባበሎ ነገር ብዙሕ እዩ። ብፍቕሪ ትኸስቦ ነገር ብዙሕ እዩ። ካብ ጽልኢ ግን ትረኽቦ ነገር የለን። ስለዚ ኣብ ህይወትና እንታይ የገድሰና እዩ? ትዕግስቲ። ትዕግስቲ ከዓ ተቋርጽ ኣይኮነት። ድሕር ዕጉስ ኮንካ ማለት ክርስቶስ ዕጉስ ኮይኑ እዩ ንምድሪ ወሪስዋ። ዕጉሳት ተኾይንና ከዓ ነዚ ብጸልማት ዘሎ ህዝብና፣ ነዚ ብጸልማት ዝሳገሙ ዘለዉ ስድራና ክንወርሶም ኢና። ግን ትዕግስቲ እንታይ የድልየና እዩ? ህድኣት የድልየና እዩ። ትዕግስቲ የድልየና እዩ። ልቦና የድልየና እዩ። ትሕት ምባል የድልየና እዩ። ምክንያቱ ብፍቕሪ ኩሉ ነገር እንታይ ክንገብሮ ንኽእል ኢና? ክንስዕሮ ንኽእል ኢና። ስለዚ ትዕግስቲ ንነፍሲ ወከፍና እንታይ ትገብረና እዩ ማለት እዩ? የድልየና እዩ። ብፍላይ ከዓ ኣብ ነንሕድሕድና ከም ኣደ፣ ኣደ ከዓ ስለ ዝኾንኩ ማለት እዩ። ትዕግስቲ ብጣዕሚ ብብዙሕ ትዕግስቲ ተሓሊፍና ፍሬኣ ብጣዕሚ እያ ምቅርቲ። ብዙሕ ነገር ኢና ንዕወት፣ ኣብ ብዙሕ ነገር ከዓ ኢና ንበፅሕ። እቲ እግዚኣብሔር ዝረኣየና ኣጀንዳ ከዓ ንበፅሖ ኢና ተተዓጊስና ትሕት ኢልና ማለት እዩ። ብዙሓት፣ ብዙሕ ግዜ ብህይወትና ዘጋጥመና ነገራት ኣለዉ። ኣብ ቃል ኣምላኽ ከይወፅእ ምእንትን ምናልባት ዘይነገልግል ዘለና መስለና ይኸውን እዩ። ኣብ ገዛና ነንፅሊ እንድሕር ኣለና ምናልባት ዘይነገልግል ዘለና መስለና ይኸውን እዩ። ምስ ኣሕዋትና ቃል ኣምላኽ ሸር ንገብር ተለና፣ ሸር ንገብር ተለና ንብዙሓት ኢና ንሃንፅ። ንፅሊ ተለና ከዓ ንብዙሓት ኢና ብሕቆና ነድየብ። ንሕና እኮ ኢና ዘለና፣ ግን ንብዙሓት ኢና እንታይ ንኾን? ንበረኸት። ኣብ ሕቆናስ ብዙሓት እዮም ዝኸዱ፣ ብዙሓት እዮም ኣብ ሕቆና ዝኸዱ። ስለዚ ክንፅሊ ከዓ ይግባኣና። ሓውኻ እንተፀሪፉካስ እንታይ ግበሮ? ክትፀርፎ መሰል የብልካ። ተኸዳኒ ጨርቂ ክትብሎ መሰል የብልካ። ዘለካ ደኣ ሂብካ ትሰዶ። ስለዚ በዚ ትዕግስቲ እዚ እግዚኣብሔር ንልብና ይግዛእ እዩ። ኣሜን። ትዕግስቲ ካብ ኣምላኽ ጥራይ እያ ትርከብ። ዋላ ክንገብራ ኢልና ኣይንገብራን ኢና። ትዕግስቲ ካብ ኣምላኽ ስለ ትርከብ ግን እግዚኣብሔር ጸጋ ከብዝሓልና ከዓ ንትዕግስቲ እንታይ ንገብራ ማለት እዩ? ንጽሊ ማለት እዩ። እግዚኣብሔር ይመስገን። ሳልሰይቲ፣ ራብዐይቲ ኣርእስቲ ኣብ ሮሜ 15:8። ሮሜ 15:8። ክርስቶስ ነቲ ተስፋ ኣቦታት ከጽንዖስ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበልኩም ንሓድሕድኩም ተቐባበሉ። ንሓድሕድኩም ተቐባበሉ። ነንሕድሕድና ምቅብባል። ነንሕድሕድና ምቅብባል ብጣዕሚ ደስ ዝብል። ሕጂ እዘን ተስፋ ኣምላኽ ምጽባይ ብምንታይ ኢና ንረኽበን ዘለና? በዘን ኩለን ቃላት ክንመሃረን ዝጸናሕና ነንሕድሕድና ምቅብባል። ኣነ ንሓወይ ተዘይተቐበልኩ ሓወይ ንዓይ ክቕበለኒ ይኽእል እዩ። ኣነ ንሓፍተይ ተዘይተቐበልኩ ሓፍተይ ክትቅበለኒ ኣይትኽእልን እያ። ነንሕድሕድና እንታይ የድልየና? ምቅብባል። ብምንታይ? ብቁሩዕ ዓቐን። ከምታ ሓወይ ክዛረበኒ ከሎስ ከምታ ዘለዋ ኮይነ ክቕበሎ። ማለት ከምዚ ማለቱ ድዩ ናብዚ ማለቱ ድዩ መንገዲ ብዘይብላ ብቁኑዕ ብቕንዕቲ ዝኾነት ሓሳብ፣ ብክርስቶሳዊ ዝኾነ ሓሳብ፣ ብክርስቶሳዊ ዝኾነ መንፈስ። ማለት ዘረባ ሓደ ሓደ ግዜ ዘይሓሰብካዮ ድጥወ ነገራት ኣሎ። እሱ ከዓ ከም መውዓልካ ማለት እዩ። እንድሕር ምስቲ ቃል ውዒልካ፣ እንድሕር ምስቲ መንፈስ ውዒልካ ከምታ ዘለኻ ኢኻ ትቕበላ። ብፅሩይ ቃል ኢኻ ትቕበላ። እንድሕር ምስቲ ካልእ ውዒልካ ግን እንታይ ኢኻ ትኸውን? ማለቱ ድዩ ትብል ቃል ትመፅእ፣ ማለታ ድያ ትብል ቃል ትመፅእ ኣይኮነን። ብትኹል ቃል ከምቲ ዝበለኒ ሓወይ ከምኡ እየ ክቕበሎ። ከምቲ ዝበለትኒ ሓፍተይ ከምኡ እያ ክቕበላ። ከምቲ ዝበልክዋ ኣነ ንሓፍተይ ከምኡ እያ ክትቅበለኒ። እንድሕር ብኻልእ ስማዕ ወይ ድማ ብኻልእ ድምፂ ይሰምዓና ኣሎ ግን ርእስና ንፈትሽ። ከምቲ ዘለዎ ብትኹል ቃል ከምቲ ሓወይ ዝበለኒ ከምኡ ከዓ ክቕበሎ ክኽእል ኣለኒ። ንሓድሕድና ምቅርባብ ማለት ምስትንጋድ፣ ንሓድሕድና ምቕባል። ንሓወይ ኣነ ኣጆኻ ኢለ ተደይ ኣውፅኤ ዕጢቐ ተደይ ወፅኤ ኣይውፀኒ። ሓወይ ንዓይ ኣጆኺ በርትዒ ኢሉ ተደይ ኣውፅእኒ ኣይወፅእን። እስኺ ደኣ እሞ ከምዚ እንዲኺ ኖ። ዝተባህለኒ ቃል ኣሎ። ዝተባህሎ ቃል ኣሎ። እቲ ቃል ግን ብኸምኡ ንሓወይ ብኸምኡ ክፈልጦ ኣለኒ። ንሓወይ ብምንታይ ክፈልጦ ኣለኒ? ብክርስቶስ ክፈልጦ ኣለኒ። ንነፍሲ ወከፍኩም ከለኹ ብክርስቶስ ሓሊፈ እየ ዝርእየኩም። ኤፌሶን ክኣትዎም እየ። ኣቦ ክርእየና ከሎ ብወዲ ሓሊፉ እዩ ዝርእየና። ሓቀይ? መትሓዚ ኣለና ድዩ? የብልናን እኮ። ናይ ደሙ ዋጋ እዩ ጠጠው ኣቢልና። ኣሜን። ናይ ደሙ ዋጋ። ማንም ሰብ ኣብ ቅድሚ ኣምላኽ ጠጠው ክብል ኣይክእልን። እንታይ ደኣ ናይ ደሙ ዋጋ? ብደሙ ኢና ጠጠው ኢልና ዘለና። ስለዚ ኣነ ንኣሕዋተይ ክርእዮም ከለኹ በየን እየ ዝርእዮም ተልኩምኒ፣ ብናይ ደሙ ዋጋ ሓሊፈ። ብክርስቶስ ሓሊፈ ተደሪኤ መትሓዚ ይብልኩምን። ብክርስቶስ ሓሊፍኩም ተደሪእኩም ንጠጠው ኣይነበርኩም። ጠጠው ክብል ኣይክእልን። ስለዚ ብደሙ ዝተዓደልና ኢና። ንሓድሕድና ክንብል ከለና ንሓውና ብመን ንሪኦ? ብክርስቶስ ሓሊፍና። ከምቲ ኣቦ ብወዱ ሓሊፉ ንዓና ዘፍቀረና፣ ብወዱ ዋጋ ከፊሉ ንዓና ዝዓደገና፣ ብወዱ ከዓ ኩሉ ግዜ ንሓጢኣትናን ንኣበሳናን እንዳደምሰሰ፣ ንሓጢኣተይ ክዝክር ኣይክእልን እዩ ጎይታ፣ ምኽንያቱ ብወዱ ሓሊፉ እዩ ዝርእየኒ። ንዓይ ኣይኮነን ዝርኢ፣ ንወዱ ርኢ ንዓይ እዩ ዝርእየኒ። ነጸብራቕ እዩ ንዓይ። ክርስቶስ ንዓይ ነጸብራቕ እዩ፣ ምኽንያቱ ብኣይ ሓሊፉ መስትያት ኮይኑ ስለ ዝርእየና ኣቦ። ስለዚ በዚ ኢና ክንረኣኣይ ዝግባኣና። በዚ መንነት እዚ ኢና ክንፋለጥ ዝግባኣና። ነፍሲ ወከፍና ብክርስቶስ ዘለና መንነት ኢና ክንፋለጥ ዝግባኣና። ከም ስጋ ኣይኮንና ንመላለስ። ከም ስጋ ኣብዚ ምድሪ ተተመላለስና ግን እንታይ ኢና? ብክርስቶስ ዘሎ ፍቕሪ፣ ብክርስቶስ ዘሎ ሓድነት፣ ብክርስቶስ ዘሎ ሕብረት ጌርና በዚ ኢና ክንጥመር ዝግባኣና። ኣሜን። ፍቕሪ መእሰሪ ኩሉ ፍጻሜታት እዩ። ስለዚ እግዚኣብሔር ይመስገን። ስለዚ ንሓድሕድና እንታይ ክንገብር ይግባኣና? ክንቀባበል ይግባኣና። ምቅብባልና ከዓ ኮንቱ ምቅብባል ዘይኮነ ሓቀኛ ዝኾነ ምቅብባል፣ ናይ ልቢ ምቅብባል። ምክንያቱ ስሊኑ እንታይ ኢሉ? ልብኻ ዶ ምሳይ ኣሎ ኢልዎ፣ ኢድካ በል ሃበኒ ኢልዎ። ኢደይ ክበኩም እንተኾይኑስ ልብኹም ምሳይ ክህሉ ኣለዎ። ሓቀይ? ኢድኩም ክትህቡ እንትኾንኩም ከዓ ልበይ ምሳይ ክህሉ ኣለዎ። ናይ ልቢ ምርኻብ ክህልወና ኣለዎ። ናይ ውሽጢ ኮኔክት ዝኾነ፣ ናይ መንፈስ ቅዱስ ምእሳር ዘለዎ ኮኔክት ዝኾነ መንነትናስ እንታይ ምዃኑ እንድሕር ፈሊጥና እሱራት እዩ። ማዕዶ ፋሕ ትብል እኳ እታ መሰሪያ እንድሕር ዘሊቓ፣ ምስ ክርስቶስ ዘለካ ሕብረት እንተዘሊኡ ፋሕ ፋሕ ኢኻ ትብል። መኾስተር ሪኢኹማ ወይ ማዕዶ ድሕር እታ መሰሪያ ዘሊቓ እንታይ ትኾን? ትብተን። ክርስቶስ ዘይኣስሮ ፍቕሪ፣ መንፈስ ቅዱስ ዘይብሉ ፍቕሪ እንተኾይኑ ዝብተን። ስለዚ ነፍሲ ወከፍና ክንፋቐር፣ ነፍሲ ወከፍና ክንረዳዳእ፣ ነፍሲ ወከፍና ክንተሓጋገዝ፣ ክንተሓላለጥ ኮይና እታ ብክርስቶስ ዘላ ፍቕሪ እንታይ ክትከውን ኣለዋ? ክትእሰር ኣለዋ። ብናይ መንፈስ ቅዱስ ሓይሊ እንታይ ክትከውን ኣለዋ? ክትእሰር ኣለዋ። ክትእሰር ጥራይ ዘይኮነ ከዓ ክትጸንዕ ኣለዋ። ምክንያቱ ምውዳቕ ናይ ሓወይ ንዓይ ምውዳቕ፣ ምብርታዕ ናተይ ከዓ ሓወይ ምብርታዕ። ሓወይ ተበርቲዑ ጥራይ ኣነ ዝበርትዕ። ሓፍተይ ተበርቲዓ ጥራይ ኣብ በረኽቲ ዝርከብ። ምክንያቱ ኣካለይ እያ። ብገለ ኣካለይ ሓንቲ ስኽልኩት ሓንቲ እግረይ ጥዒት እያ ክብል ኣይክእልን። ነፍሲ ወከፍ ሓውና ክወድቕ ከሎ ምውዳቕና ንዛረብ። ንዑ ምትንሳእ እንተዘይክኢልና የለናን ማለት እዩ። ምክንያቱ ካብቲ ናይ ህላውነት እግዚኣብሔር ርሒቕና ኣለና። እታ ፍቕሪ ትበሃል፣ እታ ለውሃት ትበሃል፣ እታ ትዕግስቲ ትበሃል ካብኡ ወፂእና ኣለና ማለት እዩ። ስለዚ ንሕና ክንፈርድ ዘይኮንና ክንድንግፅ፣ ንዝወደቑ ክንድንግፅ ይግባኣና እዩ። ንዝወደቑ ከዓ ምልዓል ይግባኣና እዩ። ምሽ ሓቀይ? ብደሙ ናይ ደሙ ዋጋ ዝተኸፍሎ ዋጋ መቸም ማንም ርእሱ ጠጠው ዝበለ የለን። ነፍሲ ወከፍ ካብ ኣምላኽ ዝኾነ እዩ። ኣሜን። እግዚኣብሔር ይመስገን። ናይዛ ሎማዓንቲ ቃል ደስ ትብል ኣብ ማቴዎስ 27:19 ደቂ መዛሙርቲ ሎማዓንቲ ከም ዝብሎ ኣይፈለጥኩን፣ እቲ መንፈስ ግን ኣብ ሓደ ስለ ዘሎ እግዚኣብሔር ይመስገን። 27 ካብ 19 እስከ ኣንብበለይ ብሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቅኩም ዝኣዘዝኩም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኣሜን ኣሜን። ኩሉ መዓልቲ ስጋዕ መወዳእታ ዓለም እንታይ ምሳኻትኩም እየ። እዚ ደው ዘይምባል ኢለ ኣለኹ። እዚኻ ኣብ ዘለኻዮ ደው ዘይምባል፣ ድሒነ ኢልካ ደው ዘይምባል። ብሩኻት ደቀ መዛሙርቲ ድሕነት ተማሂርኩም፣ ደቀ መዛሙርቲ ተባሂልኩም ተማሂርኩም ደው ከይትብሉ። ደው ኣይበሃል። ደው ኢሉ ተትኸውን የሱስ ክርስቶስ ምስ ተወልደ ደው ምበለ ነይሩ። ግን ከይዱ ቀጺሉ ስጋዕ ስቕለት፣ ስጋዕ ትንሳኤ ህይወት ከይዱ። ስለዚ ደው ኣይበሃል። ኩላህና ደው ኣይንብል ኢና። በቲ ተዋህበና፣ በቲ ዝበጻሕና ኩሉ ግዜ መዓልታዊ እንዳቐጸልና፣ መዓልታዊ እንዳሰራሕና፣ መዓልታዊ እንዳተገለጽና፣ መዓልታዊ ንብዙሓት በረኸት እንዳኾንና እምበር ኣብ ሓንቲ ደው ንብል። ስለዚ ንሕና እንታይ ንኸውን ኢና? ደው ኣይንብል ኢና። ናይ እግዚኣብሔር ስራሕ ደው ኣይብል እዩ። ደው ኣይብል። ኣነ ደው ከብሎ ክእል እየ፣ ትውልዲ ኣሎ ግን ዝቕጽል። ሓደ ደው ከብሎ ክእል እየ፣ ወለዶታት ኣሎ ዝቕጽል። ደው ኣይብልኒ ናይ እግዚኣብሔር ሓሳብ፣ ደው ኣይብልኒ ናይ እግዚኣብሔር ዕዮ፣ ደው ኣይብልኒ ናይ እግዚኣብሔር መንገዲ፣ ደው ኣይብልኒ። ንሕና ኩሉ ግዜ እንታይ ኢና? ሰበኽ ሳግም ኢና። እንታይ? ተጓዓዝቲ። ኩሉ ግዜ እንታይ ኢና? ተጓዓዝቲ። ናበይ? ናብቲ ቃል ሓቂ ዝኾነ ንጓዓዝ። ናብቲ ንክርስቶስ ንምምሳል ዘሎ ንጓዓዝ። ጠጠው ኣይንብልን ኢና። ስጋዕ ኣርኣያ ምስሉ ስጋዕ ዝቕየር ከም ዝብሎ፣ ስጋዕ ከምኡ እቲ ሓቀኛ መንነትና ንክርስቶስ መሲሉ ስጋዕ ዝኸይድ ደው ኣይንብል ኢና። እዚ ስጋ ለቢስናዮ ዘለና ጽባሕ ንግሆ እንታይ ክኸውን እዩ? ክበርስ እዩ። እዚ ድኳን እዩ፣ ድኳን እዩ። ኣብዚኣ ከይገለጽኩ ኣብታ ናይ ዓንተወይ ኣብ ናይ መሳፍንቲ ዘላ ድኳን፣ እዛ ድኳን እዚኣ ክትፈርስ እያ። ኣሜን። ነፍሲ ወከፍ ሰብ ክፈርስ እዩ። ነፍሲ ወከፍ ድኳኑ፣ እዚ ግዜያዊ ድኳን ዘሎ እንታይ ክኸውን እዩ? ክፈርስ እዩ። ኣብታ ናይ ዘለኣለም ህይወት ብክርስቶስ ዘሎ ግን እንታይ ክኸውን እዩ? ኣብታ ዓስቡ ተኣሪሙሉ ዘሎ ኣብ ናይ ዘለኣለም ህይወት ምስ ጎይታ ግን ክኸይድ እዩ። ነዚ ድኳን፣ ግዜያዊ ድኳን ግን እንታይ ክትገብሮ የብልካ? ደው ከተብሎ የብልካ። እታ ሰበይቲ እንታይ ኩሉ ግዜ ሰበሳግም እንታይ ምገብሩ? ኩሉ ግዜ ጠቕሊሎም እዮም ዝኸዱ። ኩሉ ግዜ ክንጓዓዝ ይግባኣና እዩ። ኩሉ ግዜ ደው ክንብል ኣይግባኣናን እዩ። ምኽንያቱ ስጋዕ ተጠቕሊላ ትሓልፍ። እዛ ህይወት እዚኣ መሬት ኢኻ፣ ናብ መሬት ኢኻ ተመሊስካ ስጋዕ ትበሃል። ኩሉ ግዜ ክንሳጉም ይግባኣና እዩ። ኩሉ ግዜ ክንከይድ ይግባኣና እዩ። ኩሉ ግዜ ኣብቲ ዓስቢ ዓወት ምስጓም ይግባኣና እዩ። ኩሉ ግዜ ኣብቲ ዝጠፍኡ ነብሳት ምድላይ የድልየና እዩ። ኩሉ ግዜ ክንከይድ እዩ ዝግባኣና። ደው ኣይንብልን ኢና። ኣሜን። ጉባኤ ደው ኣይብልን እየ ዝተባህለ። ደው ኣይብልን እየ። ደው ኣይብልን እየ። ኣሜን። ደው ኣይንብልን ኢና። እንታይ ክንገብር ኢና? ክንከይድ ኢና። ኩሉ ግዜ ክንከይድ ኢና። ናበይ? ናብቲ ዓስቢ ዓወት። ኩሉ ግዜ ክንሳጉም ኢና። ናበይ? ናብቲ ምድሓን ዘይረኸበ ህዝቢ። ኩሉ ግዜ ክንከይድ ኢና። ናበይ? ናብቲ ተኣስረ ብርሃን ደልዩ ኣብ ጸልማት ዝነብር ዘሎ ህዝቢ። ጽውዓና እሱ ዶ ኣይኮነን ኣሕዋተይ? እንታይ ደለና ኣብዚ ምድሪ? ናቲ ወላ ሓንቲ የብልና። ናይዚ ምድሪ ነገር ቀዳድ ፊስቶ እዩ፣ መሊኡ ይመልእ እዩ። ክትልወጥ ኢልካ ከይትሓስብ። በዚ ምድሪ እዚ ነገር ክትልወጥ ኢልካ ከይትሓስብ። ዝልወጥ ሓድሽ ነገር የለን። ኣብ ትሕቲ ጸሓይ ሓድሽ ዝበሃል ነገር የለን። ሓድሽ ኩሉ ግዜ መዓልታዊ ዝኾነ ንሱ ጀማርን ፈጻሚን ክርስቶስ ጥራይ። ኣሜን። ሓድሽ ዝበሃል ነገር ወላ ሓንቲ የብልና። እንታይ እሞ ተራእዩ ዝጠፍአ ነገር? ትማል ኣላ፣ ትማል ተኪእና እያ የላ። ሓሊፋ እያ። ሓንቲ መዓልቲ ግን ነቲ ሓንቲ መዓልቲ እንታይ ትገብራ? ፍልጠት ትሕልፈላ። ስለዚ መዓልታዊ ብቓል ፍልጠት፣ ብቓል ሓቂ እንዳተመራሕና ደው ከይበልና ክንከይድ ኢና። ኣሜን። ስለዚ እዚ ኩሉ ንሪኦ ዘለና ጸልማት ዝነብር ህዝቢ ዓቢ ብርሃን ረኣየ ዝበሃል ብርሃን ኮይና ንግለጽ ኢና። ማንም ኣይግለጽን ኣሕዋተይ። እቲ ውሽጥኹም ከሎ ተደቢቑ ዘሎ ነፍሲ ወከፍ ሰብ ክወጽእ እዩ። ነቲ ህዝቢ፣ ነቲ ብጸልማት ዘሎ ብርሃን ኮይና ንግለጽ ከኣ ኣነ ንስኹም ኢና። ኣሜን። ስለዚ ደው ዘይምባል፣ ናብቲ ቃል ሓቂ፣ ናብቲ ቃል ሓቂ ዝኾነ ክርስቶስ እንዳጠመትና፣ እንዳዓበና ደው ከይበልና ከኣ ክንሳገም ኢና፣ ወይ ድማ ደው ከይበልና ከኣ ክንቅጽል ኢና። ኩሉ ግዜ መንገዲ ዘለና ህይወትና ማለት እዩ። እግዚኣብሔር ይመስገን። 2፣ 3፣ 4። እግዚኣብሔር ድማ፣ እቲ ራእይ ንምዱብ ግዜ እዩ፣ ናብ መወዳእታ ይቕልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ ኣይድንጉን ድማ እዩ እሞ፣ እንተ ደንጎየ እኳ ተጸበዮ። ስለዚ ብጉያ ክንበብሲ ነቲ ራእይ ጸሓፎ፣ ኣብ ሰሌዳታት እውን ቅረጾ ኢሉ መለሰለይ። እንሆ፣ ነፍሱ ተነፊሓ ኣብኡ እውን ዘይቅንዕቲ እያ፣ ጻድቕ ግና ብእምነቱ ይነብር። ኣሜን። እቲ ራእይ እንታይ ትገብር በለሉ? ይቕልጥፍ ኣሎ። ክመጽእ እዩ፣ ምምጽኡ ብግዲ እዩ። ኣሜን። ክመጽእ እዩ፣ ምምጽኡ ብግዲ እዩ። ግን ኣብ ምንታይ ኣለና? የሱስ ክመጽእ ንዓይ ክንደይ ጥዑም እዩ። ኣሜን። ንኹላህና ኣብዚ ዘለና፣ ነቶም ብብርሃን ንመላለስ ብርሃን ጎይታ ዝረድኣና፣ እቶም ምድሓን ዝረኸብና ምምጻኡ ክንደይ ጥዑም እዩ። ምኽንያቱ ካብዚ ናይ ስጋ ምረት፣ ካብዚ ናይ ዓለም ምረት ከናግፈና ንዘለኣለም ከኣ ምስኡ ምዃን፣ እታ ንናፍቓ ኢየሩሳሌም፣ እታ ንናፍቓ ኣብኣ ክንኣቱ እዩ። ሓቀይ? ራሕቅን ቦታን ዘይፈልየና፣ ናፍቖት ዘይፈልየና፣ ራሕቂ ዘይፈልየና፣ ብሓሳብ ኣብኡ ኮይና በቃ ንኽብሪ ኣምላኽ እንዳዘመርና ክንነብር ክንደይ ጥዑም እዩ። ግን ኣሕዋተይ፣ ተልእኾና ፈጺምና ዲና? ማራናታ ክንብል ጥዑም እዩ። ተልእኾኻ ግን ፈጺምካ ዲኻ? ተልእኾኡ ዝፈጸመ ሰብ ጥራይ ማራናታ ዝብል። ኣነ ግን ተልእኾይ ኣይፈጸምኩን። እግዚኣብሔር ሓንሳብ ተዓገሰኒ እዩ ዝብል። ወዲኩም ማራናታ ትብሉ ኣለኹም ዲኹም? እሞ ማራናታ ትብሉ ተኾንኩም እዛ ምድሪ እዚኣ ብወንጌል ዕለቕሊቓ ኣላ ማለት እዩ። ካልእ ከይተረፈት ምድርና ተበጺሓ ኣላ፣ ስድራና ተበጺሖም ኣለዉ፣ ኣሕዋትና ተበጺሖም ኣለዉ። ትውልዲ ድሒኑ ኣሎ ማለት እዩ። ስለዚ ንማራናታ ነቀላጥፎ መን ኢና? ንሕና ኢና። ንጎይታ ምጽኣት ነቀላጥፎ መን ኢና? ንሕና ኢና። ግን ዘይደሓኑ ስድራ ኣለዉና፣ ዘይደሓኑ ቤተሰብ ኣለዉና፣ ዘይደሓነት ምድሪ ኣላትና፣ ዘይደሓኑ ዓለም ኣለዉና፣ ብዙሕ ዘይደሓነ ህዝቢ ኣለና። ስለዚ እቲ ራእይ ይቕልጥፍ እዩ ዘሎ። ንሕና ግን ጠጠው ንብሎ ዘይኮናስ ኩሉ ግዜ ናብቲ ራእይ፣ ናብቲ ተዋህበና፣ ናብቲ ተዓጠቕናሉ፣ ናብቲ ዝተዋሃብናዮ፣ ናብቲ ተቐበልናዮ፣ ናብቲ መኽሊትና ንሽርፈሉ ግን ምጉያይ ናይ ግድን ከድልየና እዩ። እግዚኣብሔር ይመስገን። መዝሙር ዳዊት ምዕራፍ 5 11 12 ኣንቢብና ብኣ ተሲእና ክንጽሊ።